سلام كابويتانان مدحانينان يسوس كريستوس مسكولاتكم تخاتاتلتي يخون كمي تخون اللهم أبزل لخمو سلام كريستوس يبزحلكم استفلا لي كونتات زلخم استفلا لي تحالفو دلخم فتنات تحالفو دلخم ناي كريستوس يسوس سلام جنا مساخاتكم يخون بستفلا لي تحالفو دلخم ويتا جنا نقول نجاركم يريو إيه باركس نايلوم أنتي إن تمرتنا كابك الأملاخ مزمور داويت مبل 7 شمونتن إيو كهون الزك على زياد لنا إن هيوتنا قال أملاخ زلوو نسو بزح سلام اللوو اتم قالوا زلوهم نساتهم تايب لنا بزح سلام اللوهم قال أملاخ يدلينا إن هيوتنا يا حواتي سلازي الزك على زلوو هيوتو transform and change يخون هيوتو تساقاقر يلوت دم كالق سب يخون سلامو يبزحلو أبزوان زي من اسيات كونه بفلاي من اسيات كالوتون بستفالا ليه سب وطرت بزي حلو زلو اوان هنا زمنو بزح فتنا زلو وف ايو سب بوزح نجر يحلفالو اتم ناي كريستوس يسوس سلام اللوهم ببوزح نجر كو انت حلفو ابزقنا تسفى اللو اقويتا قنا تسفى اللو تسفى زسانو زبالو كلاتهم لوم قنا بكريستوس يسوس تسفى اللو كمتم تسفى زيبو لوم كتكونوا عيدلني كم زبلك على أملاخ تسفى قنا أملاخ لنا بستفلا ليه كنا تاتقوا انت حلفنا تسفى قنا بقويتا لنا كم تم تسفى زيبو اللوم أيكونان اتوم لاي قويتا قنا سلام اللوم لومي سلام سينا زلونا اقرقر بزي حلو زلو اوان أبويتا يسوس كريستوس قنا سلام اللو شالوم اللو perfect دخونا سلام اللو باركس مرتنا نايلوم أنتي تشارك قبركم زدلخو مزمور داويت 7 شمونتن مبل 7 شمونتن مزمور ناي أساف مسكيل يبلنا ناي أساف مسكيل ناي أساف تسفى مالتي كبرنا عملاخ يخون تسفى خون الله دي أبزع علمزي الله دو قال سلام زهب الله دو عرفتي الله دو إذا علم زي عرفتي يا بالله سلام يا بالله جناخي أب حنت بوت الله نسادم أفقد أملاخ perfect دخونا سلام الله هو فتم زخونا سلام الله تسفى الله يحواتي that's why أب زي أرسلنا أساف مسكيل نا أساف تسفى مالتي كبرنا أملاخ يخون لذي أبزي نزام مزمور داويت مبل 7 شمونتن ناي أساف مسكيل إنا كنري لو ما أنتي قويتا يبارخ حيلوم يحدث كبلو يسوس حيلي يحدث كبل يسوس كندي طعم سم يسوس قرم سم هاليلويا كندي طعم سم زر أسرسي حيلي يحدثي قبل يسوس لو ما أنت حيلنا خحدثي حواتي تسفى يولكم من زتبهلنا نات كان نجرسي حالف يزتبهلنا قويتا قنا تسفى الله يبل الله أبزك ألزي أبزنا تكور يا حواتي أبكال أهاتو تواي نخيد بفلا يا قلقلتي أبكال أهاتو تواي نخيد أبكال نجرات جيزينا كينة طفء مدفء زغونا نجر عالم بوزي حدا لي أدلالهم نحنا قنا أبزك ألزي كانت تكور يكبعنا أبزنا تكور solution أبزي إزالو ناي every problem solution أبقالو قالوا لي أخو أحوام كابقود قادهم دما أنا قفهم يدبلنا كبرنا سمو يغون سلازي وهزبين حقايت أن بلو يبلنا نحقي انتاي قبر تسن بلو قال أملاخ تسن بلو ليسن يبلنا له ليسن
ስምዑኒ ይብለና ኣሎ ቃል ኣምላኽ ጽንበሎ ዝነግረኩም ነገር ብዙሕ ኣሎ ሎሚና ብዙሕ ነገር ሃተውተው ደኸና ይመስለኒ ኣብዚ ግን ጽንበል ኣእዛንካ ናብ ቃላት ኣፈይ ኣድንን ይብለና ኣድህቦኻ ናባይ እንታይ ግበር ኣድንን ዋው ጽንበሎ ጽን ኢልካ ድስማዕ ቃል ኣምላኽ ጽን ኢልካ ድስማዕ እዩ ክብሪ ንስሙ ይኹን ኣፈይ ብምስላ ኣኸፍት ናይ ቀደም ምስጢራት እነግር ኣለኹ ይብለና ኣፈይ ብምንታይ ብምስላ ይነግር መታን ከይርሳዕሲ ብምስላ ገይሩ ይነግር ኣፈይ ብምስላ ይነግር ናይ ቀደም ምስጢራት እነግር ኣለኹ ካብ መጀመርታ ዝነበረ ምስጢራት ይነግር ኣለኹ ይብለና ብዙሕ ነገር ምስጢራት ክነግረና ይቃል ኣምላኽ ስለዚ ናብኡ ከነድህብ ይግባአና ክብሪ ንስሙ ይኹን እቲ ዝሰማዓናየን ዝፈለጥናየን ኣቦታትና እውን ዘዘንተውልና ካብ ውሉዶም ኣይነሓብኦን ነቲ ዝመጽእ ወለዶስ ምስጋና እግዚኣብሔርን ስልጣኑን እቲ ዝገበሮ ተኣምራቱን ደኣ ንንገሮ ነዚ ወለዶዝ እንታይ ንንገሮ ይብለና ኣሎ ቃል ኣምላኽ መስጋና እግዚኣብሔር ባይዘወይ ስለዚ ተገብረልካ ጥራይ ደይኮንካ ወላ ስለቲ ዘይተገብረልካ ነገር እግዚአብሔር ግና ኣብ ዝፋኑ ምዃኑ ፈሊጥና ምስጋና እግዚአብሔር ንንገሮ ንእግዚአብሔር እነመስግነሉ ነገር ነዚ ወለዶ እዚ ንንገሮ ይብለና ኣሎ ስልጣኑን እቲ ዝገበሮ ተኣምራቱን ደኣ ንንገሮ ማይቲ ስልጣኑ ማይቲ ኩሉ ነገር ዝኽእል ምዃኑ እግዚአብሔር ብብዙሕ ነገር እኳ ንሓልፍ እንተሃለና ጎይታ ግን ኩሉ ዝኽእል ኣምላኽ እዩ እግዚአብሔር ግን ኩሉ ዝኽእል ኣምላኽ እዩ ስልጣኑ መኒኻ ከም እዚ ትገብር ዝብሎ ዘይብሉ ኣምላኽ ምዃኑ ንንገሮ እቲ ዝመጽእ ወለዶ እቶም ዝውለዱ ደቂ ክፈልጥዎ ንሳቶም ከዓ ተንሲኦም ንውሉዶም ምእንቲ ከዘንትውዎ ንሳቶም ድማ ንኻልኦት ከዘንትው ንኹሉ ሰብ ንንገር ይብለና ኣሎ ንንገር ሎሚ ብፌስቡክ ሎሚ ብዩቲዩብ እንታይ ኢና ንነግር ደለና ምስጋና እግዚአብሔር ንገሩ ይብለና ምስጋና እግዚአብሔር እንታይ ግበሩ ንገሩ ይብለና እቲ ዝገበሮ ተኣምራቱ ድማ ኣዘንትዎ ተስፋኦም ናብ ኣምላኽ ክገብሩ ትእዛዛቱ ክሕልው እምበር ተግባር ኣምላኽ ምእንቲ ኸይርስዑ ኣብዚ ቃል እዚ ዘገርም ነገር ነጊርና ኣሎ ተስፋኦም ናብ ኣምላኽ ክገብሩ ፕሬዝ ጋድ ተስፋኻ ሎሚ ናብ እግዚአብሔር ግበር ነፍሲ ወከፍና ሎሚ ተስፋና ኣብ ምንታይ እዩ ዘሎ ኣብ ኩነታትና ኣብቲ ንሪኦ ዘለና ኩነታትና ዙርያና ተስፋና ግና ኣብ እግዚአብሔር ንግበር ይብለና ኣሎ ተስፋኦም እንታይ ናብ ኣምላኽ ክገብሩ ተስፋኹም ስናበይ ናብ ኣምላኽ ግበሩ ይብለና ኣሎ ተስፋኦም ናብ ኣምላኽ ክገብሩ ንገርዎም ነዚ ወለዶ እዚ ተስፋና ኣብ ኣምላኽ ንግበር ይሕዋተይ ተስፋና ኣብ ኣምላኽ ንግበር ኩነታትና ካልእ ክመስል ንሪኦ ዘለና ተስፋ ዘቑርፅ እዩ ኣብዚ ቀረባ እዋን ሓንቲ ሓፍቲ ተዕለን ነይራ ካብ ኡጋንዳ ዝመፀት እያ ናብዚ ካናዳ 12 ሰባት ሱሳይድ ገይሮም ሓበሻ 12 ሰባት ሱሳይድ ገይሮም ኢላ ተዕለን ነይራ እንታይ ኮይኖም ሱሳይድ ገይሮም ድሕር ኢልና ተስፋ ቆሪፆም ብዝርእይዎ ዘለዉ በቲ ዝሓልፍዎ ዘለዉ ኩነታት ተስፋ ቆሪፆም ሎሚ ግና ተስፋና ኣብ እግዚአብሔር ከም ዘሎ ንንገሮ ነዚ ወለዶ እዚ ንመንእሰያትና ተስፋ ኣብ ኣምላኽ ኣሎ ንበሎም ተስፋ ኣሎም እግዚአብሔር ንበሎም ተስፋኹም ናብ እግዚአብሔር ግበሩ ንበሎም ንዑ ንበሎም ቃል ኣምላኽ ንምሃሮም ተስፋ ብእግዚአብሔር ኣሎ ነዚ ነገር እዚ ተግባር ኣምላኽ ምእንቲ ኸይርስዑ ንንገሮ እግዚአብሔር በዓል ተኣምራት ምዃኑ ክፈልጡ ጎይታ ይባረኽ ከም ኣቦታቶም እቲ ህልኸኛን ዓለወኛን ወለዶ ከምቲ ልቡ ቀጥ ዘየበለ መንፈሱ ናብ ኣምላኽ ዘይተኣመነ ወለዶ ኸይኮኑ መንፈሱ እንታይ ገይሩ ኢሉ ናብ ኣምላኽ ዘይተኣመነ ወለዶ እዚ ብዛዕባ ደቂ እስራኤል ዝነገሮም እዩ እቶም ደቂ እስራኤል እንታይ ነይሮም ተስፋኦም ናብ ኣምላኽ ዘይገበሩ ተስፋኦም ናብ ኣምላኽ ኣይገበሩን ደቂ እስራኤል
أبتزحلفوا مالتي كاب جبسي كوت خلو كم تلبو قط زيبلك لبنا قط نبلو من نبي እግዚአብሔር لبنا نبي እግዚአብሔር قط نبل بنحالفو دبلنا بكل كنتات كبيد እኮ انت ሆነ ገሌና በከቢድ ዝኾነ حمام نحلف نهلو ኣብ ሆስፒታል ዘለና نهلو ወይውን ቀረባ መቅረብና ኣብ ዝተፋላለየ ነገር ቤት ማእሰርቲ ክኸውን ይኽእል ዘለው ዝሓልፉ ዘለው ግና ከሎሚ ተስፋ ከይቆረጽና ናብ እግዚአብሔር ተስፋና ጌርና ልብና ቀጥ ነብል ኣሕዋተይ ልብና ቀጥ ኣቢልና ናብ እግዚአብሔር نقرب كم يجبلنا دلو كم تلبو قد زيبلا منفسونا أملاح زي تأمنه نتأمن trust in God أبي እግዚአብሔር توكلتنا نكبر نتأمن بقويتا جن قالو أبزفانو قالو كل يرئلو بنا حلفو زبلا نزد ما كسقرنا إيو بمسقانا نسقرو بمسقانا نحلفو كم يلنا مسقانا እግዚአብሔር ንገሩ ይልና ብዝቅ አለዚ መስጋና እግዚአብሔር እንታይ ገበሩ ንገሩ ክብርን ስሙ ይሁን ውሉድ ኤፍሬም ተዋጋአትን ወርወርትን በመዓልቲ ውግ ንድሕሪት ተመልሱ ሓያላት ነሮም በኤግዛምፕል ገሩ ይድነግረና በምስላ ገሩ ይድነግረና ደሎ ከምት ዝበሎ ውሉድ ኤፍሬም እንታይ ነሮም ብርቱዓት ነሮም ኣመገድ ግን ተዛሒጦም ንድሕሪት ተሪፎም شحيكو برتعات انتخوينهم تسفاهم أب أملاخ يقبروا قرمتي أب حادث صحف ينبواني راسي نسيت أنسي لو بمثلا غير ندي زارب نيرو نسيت أنسي حتي تمو زغبر النبرات كاس انتاي لهم السودمان انتاي لهم تسفا مقرات لهم سلام انتاي لهم مغنياتو بزحات سبات تسفا مقرات سي حاتيات مخانو سلا زي فلتو كمتم تسفى زي بلو ما يتخوني يزبلنا قال أملاخ تسفى مقرات نبعلو نا أملاخ سنتاي خاتو قبرو دلخا أي تخيلني خاتو للخا تسفى تقرط على خبا أملاخ سنز نجر زس كحلفنا أي كإلني تبلع لخا قويتا كن كحلفنا كن حالفو إنا نزي عقبت زي كن ووص إنا እግዚአብሔር ዝተመስገነ ይኹን كن حالفو إنا كنزنتو ولو إنا دما مسغانا እግዚአብሔር እንታይ ክንገብር ኢና ከነዘንቱ ኢና ኪዳን አምላኽ ኣይሓለውን ብሕጉም ምምልላስ ከዓ ኣበዩ ተኾይኖም ኣብዮም ተስፋ ቆሪጾም ኣምላኽ ስከሕልፈና ዲ ኣምላኽ በዚ ባሕሪ ዝከሕልፈና ዲ ከስግረና ዲ ከመይ ገይሩ ይከኣሉ ኣብዚ በረኻ ዝስ መግቢ ከምፃልና ዲ ኢሎም ደቂ እስራኤል ተስፋ ቆሪጾም በኣምላኽ ተስፋ ቆሪጾም ኩነታትካ ተስፋ ዘቆርጽ ክመስል ይኽእል እዩ ጎይታ ግን ተስፋ ኣይቆርጽን ንዕኡ ንእመን ነው ኣሕዋተይ ንግብርታቱ ነቲ ዘርአዮም ተኣምራቱ ረስዕዎ ኩሉ ዝሓለፎም እንታይ ገይሮሞ ረሲዖሞ የሕዋተይ ዘሕለፈና ነገር ብዙሕ ነገር ዘሕለፈና ኣይንረሳዓዮ ካብ ክንደይ ነገር ከውፂና እዩ ካብ ሞት ኣውፂና እኳ እዩ ሎሚ ከዓ ከስግረና እዩ ነዚ ኩነታት እዚ ነዚ እናሓልፎ ብዝተፈላለየ ናሓልፍ ደለና ኣሕዋት ወይ ስለ ካልኦት ንጽሊ ዘለና ኣሕዋት ተስፋ ከይቆረጽና ተስፋ ከይቀበጽና ናብ ጎይታ ንጸሊ በምስጋና ነሰንዮ ምስናይ ምስጋና ይብል ቃል አምላኽ ለሌትኩም ዘበለስ ብልማንም ብጸሎትን ምስናይ ምስጋና አምላኽ ይፈለጥ እምበር ብገለ እኳ ይትጨነቁ ይብለና እዩ ስለዚህ ብዝተፈላለየ ንሓልፍ ዘለና ሰባት ኣብ አምላኽ ግና ተስፋ ኣሎ ጎይታ ይባረኽ እዚኣ ትምህርቲ እዚኣ ክንቅጽላ ኢና እዛ መዝሙር 78 ኣብ ዝመጽእ ጊዜ ከካፍለኩም ሕጂ ግን ምስቲ ጊዜና ክንከይድ ስለ ዝግባአና ክሳብ ኣብዚ ከኣኽለና እዩ ክንቅጽላ ኢና ግን ተስፋ ኣይንቁረጽ ኣሕዋተይ ኣብ ጎይታ ተስፋ ኣይንቁረጽ ጎይታ ግን መገዲ መውፅኢ ኣለዎ በዚ ንሓልፎ ደለና ኩላትና ክብሪ ንስሙ ይኹን ተስፋ ኣይንቁረጽ ተስፋና ናብ እግዚኣብሔር ንግበር ከም ኢልዎ ኣብዚ ቃል እዚ ኣብቲ መደንበብኩልኩምሲ እንታይ ኢልዎ ኣብቲ ቃል እቲ ደጊመ ከንብቦ እየ ተስፋኦም ናብ አምላኽ ክገብሩ ይብለና ተስፋና ናብ አምላኽ ንግበር ጎይታ ይባርኽኩም ሻሎም